ሰላም ኣሕዋተይ፣ ኣብ ቀረባን ርሑቕን ዘለኹም ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስን ጸጋን ሰላምን ምሕረትን እምነትን ምስ ኩላህና ይኹን እናበልኩ፣ ናይ ሎማዓንቲ ትምህርትና ማሕበር ኣምላኽን ኣገልገልታን ኣብ ዝብል ኣርእስቲ፣ እዛ ሕጂ ዘላ ቤተ ክርስቲያን እቲ ኣብኣ ዘሎ ምፍልላይን ዘይምቅብባልን ካብ ምንታይ ዝነቐለ እዩ? ሓሲብናሉ ዶ ንፈልጥ? ወይስ ስቕ ኢልና ከም እንደ ነገሩ ኮይኑ ከሎ ከም ዘይምልከተና ኮይንና ዝባንና ሂብናዮ ንኸይድ ህዝቢ ኢና? እስከ ቁሩብ ንልቦና ዝኾነና ክዛረብ እየ እሞ፣ ኣርእስትና እዛ ሕጂ ዘላ ቤተ ክርስቲያን፣ ኣብዛ ሕጂ ዘላ ቤተ ክርስቲያን ዝረአ ዘሎ ምፍልላይን ዘይምቅብባልን ካበይ ዝነቐለ እዩ? እንታይ እቲ ምኽንያቱ? ብዝብል ኣርእስቲ ክንመሃር ኢና። እግዚኣብሔር ክዛረበና እሞ ንጸሊ። ቅዱስ ኣቦ ነመስግነካ፣ ክብሪ ኩሉ ብሽም የሱስ ንዓኻ ይኹን። ሕጂ ድማ ጎይታ ጉድለትና ኩሉ ርኢና፣ ክንስሓሉ ዝግብኣና ክንሳሕ፣ ክንእረመሉ ዝግብኣና ክንእረም፣ ንድሕሪት ተመሊስና ከነዕርዮ ዝግብኣና ከነዕሪ፣ እግዚኣብሔር ኣምላኽ ንዓኻ እነኽብረሉ ሓሳብን ምኽርን ክትበና ብሽም የሱስ ክርስቶስ እጽሊ ኣለኹ። እዚ ድማ ንስኻ ምእንቲ ክትከብር፣ ንሕና ህዝብኻ ድማ እግዚኣብሔር ኣቦ ካብቲ ዘሎ ዘይጥዑም ሃዋሁ ናብ ዝበለጸን ዝሓሸን ክንስጉም ምእንቲ ክንክእል፣ ምእንቲ ጽቡቕ ፍቓድካ ክትገብሮ ኢኻ እሞ መስግነካ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ፣ ብሽም የሱስ ኣሜን። እተን ነጥብታት ክዛረብ እንተ ደኣ ኮይነ፣ ካብቲ ብዙሕ ብውሕዱ፣ ቀዳማይ ድንቁርና እዩ። ንሓደ ደኣ ክትፈላለን ከይትቀባበልን ካብ ዝገበራ ምኽንያት፣ እቲ ቀዳማይ ድንቁርና እዩ። እቲ ካልኣይ ጽዋዓኻን ጸጋኻን ዘይምፍላጥን ዘይምልላይን እዩ። እቲ ሳልሳይ ንሓድድካ ዘይምቅብባልን ንሓድድካ ኮፍ ኢልካ ዘይምርድዳእን እዩ። መበል ራብዓይ ንሓድድካ ዘይምግዝዛእን ትሕት ዘይምባልን እዩ። መበል ሓምሻይ ንኣምላኽ ከምቲ ዝግባእ ዘይምፍላጥ እዩ። መበል ሻድሻይ ኣርሒቕካን ኣስፊሕካን ዘይምግንዛብ እዩ፣ ወይ ዘይምርዳእ፣ ዘይምርኣይ እዩ። ማለት ኣርሒቕካ ሰማያዊ ሃገርካ እንተጸዋዕካሉ ጽዋዓ ብቑዕ ኮንካ ክትመላለስ እናተገበአ ኣርሒቕካ ካብ ዘይምርኣይ፣ ካልኣይ ከ ኣስፊሕካ ብመንግስቲ ኣምላኽ ደረጃ ዘይምርኣይ እዩ ናብዚ ኩሉ ዘስዓበ። እዚ ኩሉ ምፍልላይ፣ እዚ ኩሉ ሓደ ካብቲ ሓደ እናተፈልየ ነናቱ ጎጆ ክገብር ዝረአ ዘሎ ካብ ኣምላኽ ኣይኮነን። እምበኣር ቀዳማይ ድንቁርና ኢለ ኣለኹ። እንታይ ማለት እዩ ድንቁርና? ድንቁርና ማለት ፍልጠት ዘይምህላው ማለት እዩ። ብቑዕ ትምህርቲ ዘይምህላው፣ ተመርሚሩ ዝሓለፈ ዝተመስከረሉ እኹል ፍልጠት ዘይምህላው እዩ። ማለት ኣብ ትሕቲ መማህራኑን ኣብ ትሕቲ ቀጻዕን ዘይዓበየ በብርእሱ ዝኸይድ ሰብ ስለ ዝበዝሐ እዩ። ኣብ መጽሓፍ ቅዱስ ኣይሁድ ኮኑ ዋላ ጎይታና የሱስ ክርስቶስ ባዕሉ ኣይሁድ ንሓደ መምህር ወይ ረቢ ኢሎም ክጽውዕዎ እንተ ደኣ ኮይኖም ኣብ ትሕቲ ፍሉጣት መማህራን ተማሂሩ ዝወደአ እዩ። የሱስ ክርስቶስ ንርእሱ ነቶም 12 ሃዋርያት ምስ ሓረዮም ኮፍ ኣቢሉ እዩ ቅድም ምሂርዎም። ምስ መሃሮም እንታይ ኢሉ? ኣብ ሉቃስ 6ይ ምዕራፍ ካብ 12 ክሳዕ መወዳእታ ዘሎ እንተንቢብናዮ ከም ዝሓረዮምን ከም ዝመሃሮምን ድሓር እንታይ ኢልዎም? ተመሃራይ ካብ መምህሩ ኣይበልጽን እዩ፣ ተማሂሩ ዝወደአ ግና ከም መምህሩ እንተኾነ ይኣኽሎ ኢሉ። ኣብ ሮሜ ምዕራፍ 2 ካብ 17 ክሳዕ 18 ዘሎ ድማ ንስኻስ ነቲ ቃል ኣምላኽ ፈሊኻ ፍቓድ ኣምላኽ ፈሊጥካ ብኣምላኽ ተተመካሕካ መምህር ንቆልዑ እንተተባሃልካ ኢልዎ ኣሎ። ስለዚ ተማሂሩ ከም ዝወደአ እውን ኣብኡ ሓቢሩ ኣሎ። ጳውሎስ እኳ መምህር ንኽኸውን ኣብ ትሕቲ ገማልኤል ከም ተማሃረ ኩላህና ንፈልጥ ኢና። ወይ ኒቆዲሞስ ንስኻ መምህር እስራኤል ክነስኻ እዚ ዘይትፈልጥን ኢኻ ተባሂሉ ኣሎ። ስለዚ መምህር ዘለዎ ተማሃራይ ንሱ ክንዲ መምህሩ እንተኾነ ይኣኽሎ። ከይተማሃርካ ግን መምህር ክትከውን መን እዩ ገይሩካ? መን እዩ ገይሩኒ? ስለዚ ኩሎም ደቅኺ ካብ እግዚኣብሔር ተማሃሩ ክኾኑ እዮም፣ ጽሑፍ ዘይኮነን እናበልና ካብ እግዚኣብሔር ጥራይ ኣይኮንናን ክንመሃር ኣምላኽ ሰሪዑልና። መማህራን ኣለዉ እዮም ኣብ ቃል ኣምላኽ ኣብ ቤተ ክርስቲያን። ኣብ ኤፌሶን ምዕራፍ 4 ካብ 11 ክሳብ 13 ነታ ማሕበር ከም ዝሃባ ተዛሪቡሎም ዘሎ ሃዋርያት፣ ነቢያት፣ ወንጌላውያን፣ መማህራን፣ ጓሶት ወይ ጓሶት መማህራን ኢሉ ኣሎ። ኣብ ቀዳማይ ቆሮንጦስ 12 ፍቕዲ 27 28 ኣምላኽ ኣብታ ማሕበር ቅድም ሃዋርያት፣ ድሓር ነቢያት፣ ድሓር መማህራን እናበለ ይዝርዝሮ። ኣብ ግብሪ ሃዋርያት 13 ኣብታ ኣብ ኣንጾኪያ ዝነበረት ማሕበር መማህራንን ነቢያትን ነበሩ ይብል፣ ካብ 1 ስጋዕ 4 ዘሎ። ስለዚ መማህራን ክህልዉ ናይ ግዲ እዩ። መማህራን ምዃኖም ዝተመስከረሎም ኣብ ትሕቲኦም ተማሂሩ ክውድእ ስለ ዘይርከብ ሰብ በበቲ ዝተረድኦ ንሓድሕዱ ክፈናጨል፣ ከይሰማማዕ፣ ከይረዳእ ይርከብ ማለት እዩ። ስለዚ ተመሊስና ነገርና ክነዕሪ እንተ ደኣ ኮይንና በዚ መንገዲ እዚ ነገራት ክልካዕ ከም ዘለዎ ክምስክር እፈቱ። ሉቃስ ከንብበልኩም እዩ። ወንጌል ሉቃስ ምዕራፍ 6 ካብ 12 ዝበሎ ቃል እዚ እዩ። እንታይ ኢሉ? ኮነ ድማ በቲ ወርሓት ክጽሊ ናብ ከረን ደየበ ኢሉ። ለይቲ ብምልእታ ድማ ብጸሎት ናብ ኣምላኽ ነቒሑ ሓደረ። ምድሪ ምስ ወግሐ ንደቀ መዛሙርቱ ናብኡ ጸውዖም፣ ካባታቶም ሃዋርያት ኢሉ ዝሰመዮም 12 ሓረየ ኢሉ። ስለዚ ንዳሕራይ ሃዋርያት ገይሩ ክልእኮም እንተ ደኣ ኮይኖም ቅድሚ ምልኣኾም ክምህሮም ነይርዎም እሞ ኮፍ ኢሉ ምሂርዎም። ስለዚ ካብ ቁጽሪ 20 ንሱ ድማ ናብ ደቀ መዛሙርቱ እናጠመተ፣ ኣቱም ድኻታት መንግስቲ ኣምላኽ ንዓኻትኩም እያ እሞ ብፁዓት ኢኹም፣ ኣቱም ሕጂ ትጠምዩ ክትጸግቡ ኢኹም እናበለ ከምቲ ኣብ ማቴዎስ ምዕራፍ 5 ካብ 1 ተቐሚጡ ኣፉ ከፈተ ከምዚ ኢሉ ድማ መሃሮም ተባሂሉ ዘሎ ንሱ እዩ። እዚ ተደጊሙ ዘሎ ብወንጌል ሉቃስ ኣቀራርባ ቀሪቡ ኣሎ። እዚ እቲ ዝምህሮም ኣብኡ ኣበይ ይውድእ? ኣብ ፍቕዲ 38 ትምህርቱ ይነግሮም እሞ ዓበይቲ ትምህርትታት፣ ፍሉይ ትምህርትታት ኣብ 39 ሽዑ ብምስላ ከኣ በሎም፣ ዕውር ዶ ንዕውር ክመርሖ ይኽእል እዩ? ክልቲኦም ዶ ኣብ ጉድጓድ ኣይወድቁን? ስለዚ ዘይተማሃረ ማለት እዩ እቲ ዕውር። ፍልጠት ኣምላኽ ዘይብሉ ማለት እዩ እቲ ዕውር። ድሓር 40 እንታይ ኢሉ? ተማሃሪ ካብ መምህሩ ኣይበልጽን፣ ተማሂሩ ዝወደአ ግና ከም መምህሩ እዩ ዝኸውን ክብል ከሎ ንርኢ። ስለዚ የሱስ መምህር እዩ፣ መምህርን ጎይታን ትብሉኒ ኣለኹም ኢልዎም ኣብ ወንጌል ዮሃንስ 13። እዎ መምህር እዩ። ስለዚ እቲ ዝመሃርኩኹም ክሕልው እናነገርኩም ደቀ መዛሙርቲ ግበርዎም ዝበሎም መምህር ኮይኑ ተምሃሮ ኣጥርዩ መማህራን ኮይኖም ክምህሩ ኸዓ ገይርዎም። ኣብ ግብሪ ሃዋርያት 3000 ነፍሳት ምስ ደሓና ድማ ብትምህርቲ ሃዋርያት ጸኒዖም ነበሩ እዩ ዝብል። እግዚኣብሔር ይመስገን። እምበኣር ኣሕዋተይ፣ እቲ ተማሃርናዮ ክንገብሮ እንተ ደኣ ኮይንና ድማ ኣብ 46 ውርድ ኢሉ ጎይታይ ጎይታይ ዝብለኒ ኩሉ መንግስቲ ኣምላኽ ዝኣቱ ይኮነን ኢሉ ኣብ ግብሪ ከነውዕሎ እቲ ዝተምሃርናዮ ድማ ተዛሪቡ ኣሎ። እሞ እቲ ቀዳማይ ሽግር ኮይኑ ዘሎ ኩሉ መምህር ኮይኑ መጽሓፍ ቅዱስ ዝሓዘ ዘበለ ቁሩብ ከንብብን ገለ ክሕዝ እንተጀሚሩ ኣይሰምዕን እዩ። ጸገም ኮይኑ ዘሎ ንሱ እዩ። ስለዚ መን ዓቂንዎ እዩ መምህር ኮይኑ ክምህር? ነፍሲ ወከፍ በይናይ ሓሊፉ ክፈልጥ ኣለዎ። ንጢሞቴዎስ እንታይ ኢልዎ? እቶም ሽማግለታት ብቓልን ብምህሮን ዝጽዕሩ ክብል ከሎ፣ ቃል ማለት ክብል ከሎ ካብ መጽሓፍ ቅዱስ ብመንፈስ ቅዱስ ዝተማህሮ ማለት እዩ። ምህሮ ክብል ከሎ ግን ካብ መምህሩ ዝተማህሮ ማለት እዩ። ሎጎስ ዲዳስካሎስ ኢሉ ነንበይኑ እዩ ዝፈልዮ። ዋላ ኣብ ቲቶስ ከማ እዩ ዝብል፣ ብቓልን ብምህሮን እዩ ዝብል። ስለዚ ካብ መንፈስ ቅዱስ ብቓል ኣምላኽ፣ ካብ መጽሓፍ ቅዱስ፣ ካብዚ መንፈስ ኣምላኽ ዝነፈሶ ክንመሃር ከለና፣ እግዚኣብሔር ክምህረና ከሎን እንደገና ከመይ ጌርና ነቲ ጽሑፍ ፈሊና ክንክእል መማህራን ከም ዘድልዩና ፈሊጥና ድማ ዲዳስካሎስ። ስለዚ ክትእከቡ ከለኹም ሓደ ምህሮ ኣለዎ፣ መዝሙር ኣለዎ ክብል ከሎ እቲ ምህሮ ዲዳከ እዩ ዝብል። ዲዳከ ማለት መቒሉ ዝኽእል መምህር ማለት እዩ። እቲ ካልኣይ ጸገም እዚ ኩሉ ከም ዝኸውን ዝገብሮ ዘሎ ጽዋዓኻን ጸጋኻን ዘይምፍላጥን ዘይምፍላይን እዩ። ሰብ ከይተጸውዐ ከም ሓደ ጽውዕ ኮይኑ ቦታ ጽውዕ ይሕዝ። ኖ፣ ኖ። እግዚኣብሔር ይጽውዕ እዩ ንኣገልግሎት። ኩላህና ኣይኮንናን ተጸዊዕና። ስለዚ መን ይጽውዕ መን ኣይጽውዕ፣ ነቲ ጸዋዕክዎም ዕዮ ፍለይለይ ክብል ከሎ ንበርናባስን ጳውሎስን ኣብ ግብሪ ሃዋርያት ተራእዩ ኣሎ። ነዞም 12 ሕጂ ክሓርዮም ከሎ ካብቶም ደቀ መዛሙርቱ ዝነበሮም ሃዋርያት ክኾኑ ሓርይዎም። ይሓሪ እዩ ጎይታ፣ ይጽውዕ እዩ፣ ይምድብ እዩ፣ ይሸይም እዩ። መንፈስ ቅዱስ ኤጲስቆጶሳት ገይሩ ዝሸመኩም ኢልዎም ኣሎ። ግብሪ ሃዋርያት 20:28። ሃበ እዩ ዝብል ኤፌሶን 4 ካብ 11 ክሳብ 13። ስለዚ ብውድድር ጌርካ ወይ ንሓድድካ እናተራጸምካ ወይ ድማ ዘይምቅብባል እናፈጠርካ ዝኸውን ዘሎ እዚ መንፈስ ኣምላኽ ወይ መንፈስ ቅዱስ ዘይመስከሮ፣ ነቢያት ዘየረጋገጽዎ፣ ቅዱሳን ከኣ ብፍረ ዕዮ ዘይመስከርዎ ንርእስኻ ገለ ኣይትግበር። በቲ እተዋህበና መስፈር ብልክዕ ንሕሰብ። በቲ እተዋህበና መስፈር እምነትን መስፈር ጸጋን ብልክዕና ንሕሰብ፣ ልዕሊ ዓቕምና ኣይንሕሰብ። ስለዚ እዚ ካብቲ ካልኣይ ምኽንያት ኣይጸውዓንን እግዚኣብሔር መንፈሳዊ ከይከውን እንታይ ይኽልክለኒ? መንፈሳዊ ክኸውን ግን ተጸዊዐ ኣለኹ። ፍቓዱ ክገብር ግን ተጸዊዐ ኣለኹ። ኣብቲ ዘለኽዎ ስራሕ ይኹን ወይ ኣብ ቤት ትምህርቲ ይኹን ወይ ኣብ ተዋፈርክዎ ዋላ ኣብ ሓዳር ናብራይ ዘካይድ ይኹን ከም ሰበይቲ መንፈሳውያን ኮይንና ነቶም ኣብ ጎረባብትናን መማህርትናን መሳርሕትናን ጽልዋ ክንገብር ንኽእል ኢና። ስለዚ ኣብ ዘይቦታና ኣይንቀመጥ። ንሱ እዩ ሕንፍሽፍሽ ዝፈጥር ዘሎ። ከመይ ጌርና ንፈልጦም እንተኢልና ብጸሎት ኢና ንረኽቦም። ጾርን ጸዓትን ቅንኣት ቤት ኣምላኽን ኣለዎም። ኣብ መጨረሻ ድማ ብፍሪኦም እዮም ዝልለዩ። እቲ ጸግኦም ከይወፀ ንስኻ ኢኻ ክንብሎም ኢድና ተሃዊኽና ከነንብር ኣይተፈቕደልናን። ከምዚ እንተ ደኣ ጌርና ንሽግር ምኽንያት ንኸውን ማለት እዩ። ሳልሳይ ንሓደድካ ዘይምቅብባል እዩ። ንሓደድካ ኮፍ ኢልካ ዘይምርዳእ እዩ። ከይንቀባበል እንታይ ይኽልክለና? እቲ ሓደ ነቲ ሓደ ክወዳደሮ ወይ ድማ ከምዘይ ሓዉ ገይሩ ክነፍጎ ስለምንታይ እዩ ከምኡ ይኸውን? መጀመርያ ኣምላኽ ከም ዘለዎ ተቐቢሉና እዩ። ንሕና ደቂ ምሕረት ኢና። ብምሕረቱ ኩላህና ስለ ተቐበለና እቲ ሓደ ካብቲ ሓደ ኣይሓይሽን እዩ። ንጸጉኡ ነድንቕ፣ ንምሕረቱ ነድንቕ ህዝቢ ኢና። ናብ ሮሜ እንድሕሪ ኸድና ንሱ ይጸውዐና። እምበኣር እቲ ናብ ሕብረት ወዱ ዝጸውዓና ኣምላኽ ከነኽብሮ፣ ንሓድና ድማ በቲ ምሕረት ኣምላኽ ኣብ ንሓደድና እግዚኣብሔር ዝገበሮ ሓወይ ሓፍተይ ክንበሃል እምበር ክንወዳደር ወይ ድማ ክንናፋፈግ ኣይግብኣናን እዩ። እቲ ኣብ ክርስቶስ ዝነበረ ሓሳብ ከዓ ኣባና ይሃሉ፣ ትሕት ንበል። ክርስቶስ ንዓና ከኽብር ኢሉ ኣብ ዘይቅረብ ብርሃን ዝነብር፣ ንሱ ግን ስጋ ለቢሱ መጺኡ፣ ንዓና ክመስል ፈትዩ፣ ትሒቱ፣ ሰብ መሲሉ፣ ብንብረቱ ከም ሰብ ኮይኑ ተረኺቡ። ድሓርከ ትሕት ኢሉ ድማ እግሪ ደቀ መዛሙርቱ ሓጺቡ፣ ኣብ መብልዕ ማል ተወሊዱ። እዚ ኩሉ ትሕትና ዶ ኣይኮነን ዝምህረኒ? ናብታ ኢየሩሳሌም ክኣቱ ከሎ ድማ ጻዕብ ኣድጊ ተወጢሑ መጺኡ። ናይ ክብሪ ፈረስ ኣይደለየን። እዚ መንፈስ ዓለም እዩ። ስለዚ ንሓደድካ ዘይምቅብባል ሓጢኣት እዩ። ሮሜ 15፣ እቲ ብርቱዕ ነቲ ድኹም ይቀበሎ፣ እቲ ድኹም ከዓ ነቲ ብርቱዕ ይቀበሎ። ምኽንያቱ ክርስቶስ እዩ ንኽልቴና ተቐቢሉና። 7ን 8ን እንታይ ኢሉ ሽዑ? ክርስቶስ ነቲ ተስፋ ኣቦታት ከጽንዕ ምእንቲ ሓቂ ኣምላኽ ኣገልጋሊ ግዝረት ከም ዝኾነ እብለኩም እብል ኣለኹ። ስለዚ ድማ ከምቲ ክርስቶስ ህዝብን ኣህዛብን ጽርኣውያንን ኣይሁድን ንኽብሪ ኣምላኽ ዝተቐበለኩም ንሓደድኩም ድማ ተቐባበሉ። ኣምላኽ ክቕበለና እኳ ዘይነዓቐናስ ንሕና ምቅብባል ክጽግመና? ንሕና ብምሕረት ተቐበለና። ስለዚ እንታይ ኢሉ ሽዑ? ኣህዛብ ግና ከምቲ ጽሑፍ፣ ስለዚ ኣብ ማእከል ኣህዛብ እመስግነካ ኣለኹ፣ ንስምካ እውን እዝምር ኣለኹ ዝብል ንኣምላኽ ምእንቲ ምሕረቱ የመስግንዎ። እቶም ኣህዛብ ብምሕረት፣ ኣይሁድ ብምሕረት፣ ኩላህና ብምሕረት። ስለዚ ኣብ 11 ኣቱም ኣህዛብ ብርእስኹም ብልህታት ዝኾንኩም ከይመስለኩም ክብሎ እንከሎ ንርኢ። ኣምላኽ እዩ ተቐቢልና። ብጸጋ ኢና ድሒንና። መን እዩ ንሓድድና ክንወዳደርን ንሓድድና ክንሸናዳሕን መኺሩና? እዚ ካብ ዲያብሎስ እዩ፣ ካብ ስጋኻ እዩ። ከምቲ ክርስቶስ ናብ ክብሪ ኣቦኡ ዝተቐበለና ንሓድድና ንቀባበል። ዘይንረዳድኣሉ ዘይበጻሕናዮ ፍልጠትን ሓቅን ኣሎ። ኮፍ ኢልና ኣነ እዚ ኣይበጻሕኳን ንበል። ንሕና ዘይንፈልጦ ካልእ ብጽቡቕ ብርሃን እግዚኣብሔር ዘብርሃሉ እንተሎሲ፣ ስለዚ ስለ ምሳይ ዘይተሰማምዐ ኢልና ምንጻግሲ ካበይ መጸ? እዚ ዕሽነት እዩ፣ ድንቁርና ኸኣ እዩ። ስምዒታውያን ኣይንኹን። ኮፍ ኢልና ክንረዳዳእን ክንፈልጥን ይግብኣና እዩ። ትፈልጡ ዲኹም? ኣብቲ ናይ ቤተ ክርስቲያን ታሪኽ እንድሕር ጽኒዕና፣ እቶም ናይ ጸጋ ብርሃን ዝበርሃሎም ነዊሕ ግዜ ከይዶም፣ እቶም ዳግም ልደትን ቅድስናን ዝበርሃሎም ምስ ተንስኡ ግን፣ እቶም ጸጋ ዝበርሃሎም ኣሳጒጎሞም። እቶም ቅድስናን ዳግም ልደትን ዝበርሃሎም ከኣ ነዊሕ ግዜ ምስ ከዱ፣ ናይ መንፈስ ቅዱስ ምንቅስቓስ ምስ መጸ፣ ንሳቶም ድማ ከሳጉዎም ጀሚሮም። እንታይ ይበሃል እዚ? ድንቁርና እዩ። ናይ ፍልጠት ማዕከን ዝገበረና መን ኣሎ? ዘይፈለጥናዮ ዘፍልጡናን ገለ ብርሃን ሒዞምልና ዝመጹን እንተ ደኣ ኣልዮም ትሕት ኢልና ንመርምሮ። ዘይናይ ኣምላኽ እንተኾይኑ ኣይኮነን ንበል፣ እንተኾይኑ ድማ ብምሉእ ልብና ንቀበሎ። ሰብ ቤርያሲ ነቲ ጳውሎስ ዝሰብኮ ዝነበረ እስከ ከምኡ እንተኾይኑ ኢሎም ለይትን መዓልትን ጽሑፋት መርሚሮም። ደሓር እወ ልክዕ ከምኡ ኢሎም ብምሉእ ልቦም ተቐቢሎሞ። እግዚኣብሔር ተመስገነ ይኹን። ሰብ ቤርያ ንኹን። ስለዚ ንቀባበል፣ ንረዳዳእ ከኣ። ንሓድድካ ዘይምግዝዛእ እዩ፣ ትሕት ዘይምባል እዩ። ትሕትና ካብ መን ኢና ንመሃሮ? ካብ ርእስና ኣይኮነን፣ ካብ የሱስ ኢና ንመሃሮ። ማዕረ ኣምላኽ ክነሱ ከም ምምንዛዕ ከይረኣየ ሰብ መሲሉ ክንድሕን ንሕና። እሞ ማዕረ ኣምላኽ ድዩ? እወ። እሞ እንታይ ኮይኑ ደኣ እሞ ሰብ ክመስል እሞ ኣብዛ ምድሪ እዚኣ ክውሰን ብኣምላኹ ክምራሕ ርእሱ እግዚኣብሔር ክኸውን ንሱ ድማ ፍቓዱ ነብኡ ሂቡ ንፍቓድ ኣቦኡ ክፍጽም ክሳዕ መወዳእታ ትሕት ዝብል። ማዕረ ዋላ ኹንሲ ምእንቲ ክትጋዛዛእሲ ትሕትና የድልየካ ኣሎ፣ ትሕትና የድልየኒ ኣሎ። ስለዚ ትሕትና እንተዘየሎ ምግዝዛእ የለን። እምበኣር ኣብ ፊልጲ ምዕራፍ 2 ካብ 3 ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊጹ ይረኣዮ። ንውዳሴ ከንቱ ግና ንሓድሕድኩም ብምቅንናእ ከይትተሓራረቑ ከይትጠፋፍኡ ተጠንቀቑ ይብል። ማቴዎስ 11 የሱስ ኣብ 28 ክሳዕ 31 ልበይ ትሑት እዩ፣ ሓሳበይ ትሑት እዩ ማለት እዩ። ስለዚ እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ድማ ይሃልኹም ይብለና። ንሓድሕድኩም ተጋዛዙ ይብለና። ሃዋርያት ኣብ ንሓድሕዶም ክራጸሙ ከለዉ ወይ ክከራኸሩ ከለዉ፣ ክነፋፈጉ ከለዉ እግሮም ሓጺቡ እዩ ናብ ትሕትና ኣምጺእዎም። ስለዚ ጴጥሮስ ኣብ ቀዳማይ ጴጥሮስ ሓምሻይ ምዕራፍ ካብ 1 ስጋዕ 6 ዝበሎ እቲ ጨርቂ ተዓጢቑ እግሩ ዝሓጸበሉ የሱስ እናረኣየ ኩሉ ሳዕ ልቡ ይትሕት ነይሩ፣ ይዝክር ነይሩ። እምበኣር ትሕትና ተዓጠቑ መበሊኡ እታ ግርምብያለ ናይ የሱስ ክርስቶስ እናዘከረ እዩ ጴጥሮስ ኣብ ቀዳማይ ጴጥሮስ ሓምሻይ ምዕራፍ ጽሒፉ ዘሎ። እምበኣር ብጸጋ ንዝዓብዩና ንገዝኣዮም፣ ብዕድመ ንዝዓብዩና ንገዝኣዮም፣ ብቕድምነት ኣብ ቤት ኣምላኽን ኣብ ዕዮ ኣምላኽን ዝጸንሑና ንገዝኣዮም። ርእሶም ብምውፋይ ነቲ ዕዮ ኣምላኽ ቤቶም ዝውፍዩ፣ ክሳዶም ዝህቡ፣ ብኹሉ ነገር ነቲ ናይ ዕዮ እግዚኣብሔር ዝውፍዩ ሰባት ነኽብሮም። ብመንፈሳዊ ስልጣን ኣብ ቤተ ክርስቲያን ብመሪሕነት ብፍርሃት እግዚኣብሔር ንዝመርሑናን ንዘገልግሉናን ድማ ንገዝኣዮም። ምኽንያቱ ኣምላኽ ንዕቡያት ይመዓቶም እዩ፣ ንትሑታት ከኣ ጸጋ ይህቦም እዩ። ናብቲ ሓምሻይ ነጥቢ ክመጽእ፣ ንኣምላኽ ዘይምፍላጥ እዩ። ትፈልጡ ዲኹም ንኣምላኽ ብዝፈለጥናዮ መጠን እናፈራህናዮ ከም እንኸይድ? ስለዚ ፍልጠት ኣምላኽ ስለ ዘየለ እናወሓደ ስለ ዝኸይድ ዘሎ፣ ሰብ ንሓድሕዱ ደፋር እናኾነ ክራጸም ንሪኦ ኣለና። ስለዚ ንኣምላኽ ዘይምፍላጥ ብዙሕ ሳዕቤን ኣምጺኡ ኣሎ ኣብ ቤተ ክርስቲያን። ቃል ኣምላኽ ክንገብሮ ከለና፣ ቃል ኣምላኽ ክንእዘዞ ከለና፣ ከም ንብሩር ሃለው ክንብሎ ከለና፣ መብራህቲ እግዚኣብሔር እናወሰኸ ፍልጠት ኣምላኽ እናወሰኸ፣ ምስትውዓል ኣምላኽ እናወሰኸ ኣብ ህይወትና ይኸይድ እሞ ንፈርህ። እታ ሰማያዊ ጥበብ ኣብ ህይወትና ትዓይ። እታ ሰማያዊ ጥበብ ሻራ ዘለዋ፣ ቅንኢ ዘለዋ፣ ግብዝነት ዘለዋ ኣይኮነትን። እታ ቅንኢ ሻራ ንሓቂ ምፅራር ዘለዋ ንሳ ስጋዊት እያ፣ ሰይጣናዊት እያ፣ ምድራዊት ከ እያ። እታ ናይ ላዕሊ ጥበብ ግና ቅድም ሰማዓ ንፅህቲ ኸ እያ፣ ብዘይ ዝሬት እያ፣ ፍረ ፅድቂ ዝመልኣ እያ። ንሓዋ ንሓብታ ሰናይ ብምግባር እትፍለጥ። መን ኣሎ ማእከልኩም ጥበበኛ? ሰናይ ግብሪ ብምግባር ርእሱ የርኢ ኢልዎም ኣሎ። ኣብ ያዕቆብ ሳልሳይ ምዕራፍ ካብ 13 ዘሎ ክሳብ መወዳእታ 18። ንኣምላኽ ዘይምፍላጥ። ገሊኦም ፍልጠት ኣምላኽ የብሎምን እሞ ሓጢኣት ከይትገብሩ እዚ ጽሕፈልኩም ኣለኹ፣ እዚ ከዓ ምእንቲ ክሕፍረኩም እየ ኢሉ ኣብ ቀዳማይ ቆሮንጦስ 15:33፣ 34። ፍልጠት ኣምላኽ እንተዘይብልና ደፋራት ንኸውን፣ ሓጢኣት ንገብር። ንኣምላኽ ብዝፈለጥናዮ መጠን ግን ንፈርሆ። መንፈስ እግዚኣብሔር ኣብ ልዕሊኡ ክዓርፍ ኢሉ ኣብ ኢሳይያስ 11፣ መንፈስ ጥበብን ኣእምሮን፣ መንፈስ ምኽርን ሓይልን፣ መንፈስ ፍልጠት እግዚኣብሔርን ፍርሃቱን። ፍልጠት እግዚኣብሔር ኣብ ዘለዎ ኣብኡ ፍርሃት ኣምላኽ ኣሎ። ታሕጓሱ ድማ ኣብ ፍርሃት እግዚኣብሔር እዩ። ስለዚ ንኣምላኽ ክንእዘዞ ከለና እዩ ሓጎስ እግዚኣብሔር ኣብ ልብና ዝበዝሕ። ዘይንሕጎስ ዘለና እንተኮይና ኢና ሓጎስ ስጋ ማእሲ ኢና። ሓጎስ መንፈስ ቅዱስ ግና ንኣምላኽ ብምፍራህ እዩ ዝመጽእ። ብረዓዱ ተሓጎሱ ኢሉ ኣሎ ኣብ መዝሙር ዳዊት ምዕራፍ 2። እናረዓድካ ዶ ትሕጎስ ኢኻ? እወ፣ ኣብ ዕብራውያን 12:28፣ 29፣ እግዚኣብሔር ዝባላዕ ሓዊ ካብ ኮነ ብቅዱስ ምኽባር እናኣገልገልኩም ንእግዚኣብሔር ኣመስግኑን ኣገልግሉን ይብለና። እግዚኣብሔር ይመስገን። መበል ሻድሻይ፣ ኣርሒቃ ኣስፊሕካ ዘይምርኣይ። ምስቲ ንኣምላኽ ምፍላጥ ሓቢሩ እዩ ዝኸይድ። እንታይ ማለት እየ? ኣዒንቲ ልቦናኹም በሪሁ ተስፋ ጽዋዕኡ እንታይ ምዃኑ ክትፈልጡ፣ ሃብቲ ርስቲ ምስ ቅዱሳን ኣብ ሰማያት ተኣርኒቡልኩም ዘሎ ክብል ከሎ ኣብ ኤፌሶን ምዕራፍ 1 ቁጽሪ 18፣ ዓይንና ተኸፊቱልና ጎይታ ምስ ተቐበልና፣ ግን ካብ ዕለት ናብ ዕለት እናበርሀ እናተኣዘዝናዮ ክንከይድ ከለና፣ መብራህትናን ምስትውዓልናን እናወሰኸ ብዝኸደ መጠን፣ ክቡር ካብቲ ሕሱር፣ ምድራዊ ካብቲ ሰማያዊ፣ ነባሪ ካብቲ ሓላፊ እናፈለና ኢና ንኸይድ። ሽዑ ሰማያዊ ሓሳብ ንሓስብ። ኣብ ሰማያዊ ስፍራ ኣቐመጠና እኹል ኣይኮነን። ነቲ ክርስቶስ ተቐሚጥዎ ዘሎ ድማ ድለዩ ኢሉ፣ ቆሎሴ ምዕራፍ 3 ካብ 1 ስጋዕ 3 ጽሒፉ ኣሎ። መብዛሕትኡ ክርስትያን ኣብ ኤፌሶን ምዕራፍ 2 ፍቕዲ 6ን 7ን ኣብ ሰማያዊ ስፍራ ኣቐሚጡና እዩ ጎይታ ኢሉ ጠጠው ይብል። ህይወትካ ኸ ብእምነት ትመላለሶ ምምልላስ ከ እንታይ ይመስል? ንሰማይ ዝበቅዕ ድዩ? ስለዚ ንሰማይ ሰኣን ምጥማትና ኣብዚ ምድሪ ዝመላለስ ሰብ ብምድሪ ብናይ ስጋ ነገር ዝተሓዝ ስለ ዝኾነ ብረብሓ ርእሱ ብጥቕሚ ርእሱ እናጠመተ ንሓድሕዱ ክጋጮ ኢኻ ትሪኦ። ስለዚ ኣርሒቕካ ሰኣን ምርኣይን ኣስፊሕካ ሰኣን ምሕሳብን እዩ። እታ መንግስቲ ኣምላኽሲ ኣንጻር ሸይጣን እትዋጋእ መንግስቲ እያ እምበር ንሓደዳ ሰላም፣ ናይ ሓድሕድ ውግእ እትገብር ኣይኮነትን። ሎሚ ጠበንጃና ናብ ሓውና ስለምንታይ ይቐንዕ? እዚ እቲ ዓመፅ። ስለምንታይ ሳኦል ንዳዊት የሳጉጎ? ደቂ ሓደ ሃገር ዘይኮኑ፣ እስራኤላውያን ኣይኮኑ፣ ንጎልያድ ዘጨንቕ ዝነበረ ዘይኮነን ኣናጊፉሉ። እ? እንታይ ኮይኑ ደኣ ባዕሉ ዘይዋግኦ? ክንዲ ንጎልያድ ሰዓሮስ ሳኦል ስለምንታይ የሳጉጎ? ቅንኢ። እሞ እቶም ሰባት ቅንእሲ ካብ ዲያብሎስ እዩ። ነታ መንግስቲ ኣምላኽ ሓቢርካ ከይትዓይ ድማ ዝኽልክል እዩ። ናተይ ናትካ እናበልካ ንሕና ናይታ ናይ ክርስቶስ መንግስቲ ስለ ዝኾንና እዚ ፈሊጥና ንኣምላኽ ነኽብሮ። ኣሕዋተይ፣ ናይ ሙሴ ወለዶ እንታይ ንበልዕ እንታይ ንሰቲ እዩ ዝብል። ናብ ከነኣን ከእትዎም ሙሴ እናመርሖ እንከሎ ንሱ ሰማያዊት ሃገር ከም ዝናፍቕ ክርስትያን፣ ንሱ ድማ እታ ከነኣን ክኣቱ እናናፈቐ፣ ንሶም ግን ኣይግድሶምን እዩ። ብዛዕባ እቲ ዝበልዕዎ ዝሰትይዎ ዝሓስቡ ጥራይ ስለ ዝነበሩ ንርእሶም ተሪፎም ንሙሴ ከይተረፈ እኳ ዘትረፉ ብዕሽነት ከንጸርጽር ዝገበሩ ህዝቢ እዮም። ናይ ሎሚ ክርስትያን መብዛሕትኡ ካብዞም ናይ ሙሴ ወለዶ ዘይሓይሽ። ስለዚ ሓሳቡ ምድራዊ ኮይኑ ትሪኦ። ከም ዝጸላእ ንሓድሕዱ ይዋጋእ። ብሕብረት ክዓዪ ኣይርከብን። እምበኣር ኣብ ሉቃስ 11 ወይ ኣብ ማቴዎስ 12 ምሳይ ዘይኮነ፣ ምሳይ ዘይኮነ መቓናቕንተይ እዩ፣ ምሳይ ኮይኑ ዘይእክብ ድማ ይዘሩ ይብል። ምሳይ ዘይኮነ መቓናቕንተይ እዩ፣ ምሳይ ኮይኑ ዘይእክብ ይዘሩ። ምስ ጎይታ ኮይና እንእክብ እምበር ናይ ጎይታ እናበልና እንዘሩ ኣይንኹን ኢለ ይምዕድ ኣለኹ። እምበኣር ንምጥቕላል፣ እዛ ሕጂ ዘላ ቤተ ክርስቲያን ንሓድሕዳ ከይትጋጣጠም፣ ክትፈላለ፣ ከይትቀባበል ዝገብራ እንታይ እዩ? ቀዳማይ ድንቁርና እዩ። እኹል ፍልጠት ዘይምህላው እዩ። ኣብ ትሕቲ መማህራንካ እትብሎ ሓደ ክንዲ ዝኸውን ፋሕ ጭንግራሕ ስለ ዝኾነ እዩ። እቲ ሓደ ዝብሎ ካልእ፣ እቲ ሓደ ዝብሎ ድማ ካልእ፣ ንሓድሕድካ ምግጫው ይኸውን። እዚ ኸዓ መዓቀኒ ፍልጠት ብዘይምህላው ዝተላዕለ እዩ። እቲ ካልኣይ ጽዋዕኻን ጸጋኻን ዘይምፍላጥን ዘይምፍላይን እዩ። ሳልሳይ ንሓድሕድካ ዘይምቅብባልን ዘይምርድዳእን እዩ። ራብዓይ ንሓድሕድካ ዘይምግዝዛእን ትሕት ዘይምባልን እዩ። ሓምሻይ ንኣምላኽ ዘይምፍላጥ እዩ። ሻድሻይ ኣርሒቕካን ኣስፊሕካን ዘይምጥማት ወይ ዘይምርኣይ እዩ። ዝወደሓንኩም ጎይታ ይባርኩም። ኣሜን። የሱስ፣ የሱስ፣ የሱስ።